ካልእ ቀፂልና ንምሃሮ ምዝ ዝተሓዝ እዚ ናይ ሆትስፖት ዝበሃል ኣሎ። ንኣብነት ገለገሊኹም ኣብ መዕርፎ ነፈርቲ፣ ኣብ ኤርፖርት ወይ ኣብ ቤት ትምህርትታትኩም ወይ ኣብ ዩኒቨርሲቲ፣ ብሞባይላትኩም፣ ብላፕቶፕኩም ወይ ድማ ብታብለት ተጠቂምኩም ናይቲ ዩኒቨርሲቲ ኔትወርክ ኣክሰስ ትገብሩ ኢኹም ማለት እዩ። እዚ ሆትስፖት ኢልና ንፅውዖ ዓይነት ናይ ኢንተርነት ኣገልግሎት እዩ ማለት እዩ። ወይ ኣብ ካፌታት ክኸውን ይኽእል ወይ ኣብ ሆቴላት ክኸውን ይኽእል። እዚ ሆትስፖት ኢልና ንፅውዖ ወይ ድማ ኣብ ኢንተርነት ካፌታት። ካልእ እዚ ቴተሪንግ ዝበሃል ቴክኖሎጂ ከዓ እንታይ እዩ ዝገብር? እቲ ኣብ ሞባይልና ንጥቀመሉ ዘለና ኢንተርነት ወይ ድማ ኣብ ታብለትና ወይ ኣብ ኮምፒውተርና ንጥቀመሉ ዘለና ኢንተርነት ኮኔክሽን ምስ ካልኦት ሰባት ሼር ክንገብሮ ዘኽእለና ቴክኖሎጂ ማለት እዩ። እዚ ሕጂ ብሞባይልና ብምጥቃም ነቲ ንሕና ንጥቀሞ ዘለና ኢንተርነት ሼር ንገብሮ እሞ በታ ኢንተርነት እቲኣሲ ክልተ ሰለስተ ሰባት ኮይንና ክንሰርሕ ዘኽእለና ናይ ዋየርለስ ቴክኖሎጂ እዩ። ቴተሪንግ ይበሃል። ካልእ ኣብዚ ክንፈልጦ ዘለና ድማ ኢንተርነት ሰርቪስ ፕሮቫይደርስ ዝበሃሉ ኣለዉ። እዚኦም ከዓ ናይ ኢንተርነት ወሃብቲ ኣገልግሎት ማለት እዮም። እዚኦም ካምፓኒስ ኮይኖም ወይ ድማ ቢዝነስ ኮይኖም እንታይ እዮም ፕሮቫይድ ዝገብሩ? ንውልቀ ሰባት ወይ ድማ ንትካላት ገንዘብ እናኽፈሉ ኢንተርነት ከም ዝጥቀሙ ዝገብሩ ኣካላት እዮም ማለት እዩ። ንኣብነት ኣብ ሃገርና እንድሕር ርኢና ኣብ ኤርትራ ሕጂ ኤሪቴል ዝበሃል ካምፓኒ ኣሎ ማለት እዩ። ዝኾነ ኢንተርነት ካፈ እንድሕር ደኣ ክትከፍት ኮንካ ኢንተርነት ዝህበካ ሰብ መን እዩ? እቲ ኤሪቴል እዩ። ሕጂ ኤሪቴል ISP ክኾን ኣሎ ማለት እዩ። ሕጂ ISP ኣብ ኩሉ ሃገራት ኣሎ። ካልእ ኣብዚ ክንፈልጦ ዘለና ድማ ባንድዊድዝ ዝበሃል ኣርእስቲ እዩ ማለት እዩ። ባንድዊድዝ ከዓኒ እቲ ብዝሒ ናይ ዳታ ማለት እዩ። በቲ ኔትወርክ፣ በቲ ናይ ኢንተርነት ኔትወርክ ዝሓልፍ ኣማውንት ኦፍ ዳታ ወይ ድማ ዓቐን ናይቲ ዳታ ባንድዊድዝ ኢልና ንፅውዖ ማለት እዩ። ሕጂ ሃየር ባንድዊድዝ እንድሕር ደኣ ኣለካ ኮይኑ ሲ ሞር ዳታ ትራንስሚት ክትገብር ትኽእል ማለት እዩ። ሕጂ ዝዓበየ ባንድዊድዝ እንድሕር ኣለካ ኮይኑ፣ ብዙሕ ዳታ ከዓኒ ክትሰድድን ክትቅበልን ትኽእል። ሕጂ እቲ ናይ ዳታ ንሰዶ ደርፊ ክኸውን ይኽእል፣ ሙዚቃ ክኸውን ይኽእል፣ ስእሊ ክኸውን ይኽእል፣ ኢንፎርሜሽን ክኸውን ይኽእል፣ ፅሕፈት ክኸውን ይኽእል። እዚታት ኩሉ ዓቐን ኣለዎ ማለት እዩ። ሜጋባይትስ ወይ ድማ ጂጋባይትስ ወይ ድማ ኪሎባይትስ እዩ ዝዕቀን። ሕጂ እቲ ናትና ናይ ኢንተርነት ባንድዊድዝ እነእትዎ ዓቢ እንድሕር ደኣ ኮይኑ፣ ብኡ መንፅር ከዓኒ ዓቢ ዝኾነ ፋይላት ወይ ድማ ዳታ ትራንስሚት ክንገብር፣ ክንልእኽን ክንቅበልን ንኽእል ማለት እዩ። ንኣብነት ኣብዚ ቴብል ንሪኦ ዘለና፣ ዝኾነ ኣብ ኢንተርነት እንሰርሖ ኣክቲቪቲ ብመንፅር እቲ ኳንቲቲ ናቱ፣ ብመንፅር እቲ ብዝሒ ናቱ፣ ባንድዊድዝ ይሓተና ማለት እዩ። ተረዲእኩም ኣሎ? ንኣብነት ኣብዚ ቀዳመይቲ እንድሕር ርኢና፣ send and receive email message፣ ሓደ ኢሜይል መሴጅ ክንሰድድን ክንቅበልን ከለና ኣታችመንት እንድሕር ዘይብሉ፣ ንኣብነት ሓደ 100 ዝኾን መሴጅ እንድሕር ዳ ሰዲድና ካብ 3 ክሳብ 6 ሜጋባይት ካፓሲቲ ኣለዎ ወይ ድማ ናይ ዳታ ንጥቀም ኣለና ማለት እዩ። ሕጂ እቶም ብሞባይልኩም 3G፣ 4G ዝጥቀሙ ሰባት ብመንፅር ከምዚ እናኾነ እዩ እቲ ናታትኩም ትኸፍልዎ ክፍሊት ከዓ ደዲዩስ እናኾነ እናጎደለ ዝኸይድ ማለት እዩ። ካልእ ንኣብነት ርእየዎ ሕጂ ኣብ ታሕቲ watch a high definition streaming video። ንኣብነት ብኢንተርነት ብዩቲዩብ ተጠቂምኩም ሞር ቪድዮ ክትርእዩ ከለኹም ሲ ናይ 1 ሰዓት ቪድዮ እንድሕር ሪኢኹም ካብ 5 ክሳብ 20 ጂጋባይት ዝኸውን ትህልኹ ትኾኑ ማለት እዩ። እዚ ሕጂ ገምጋም እዩ ዝዛረብ ዘሎ። ሕጂ ገለገሊኡ ኣፕሊኬሽን ኣብ ኢንተርነትና፣ ኣብ ኢንተርነት ክንጥቀም ከለና ኣዝዩ ልዑል ዝኾነ ባንድዊድዝ ዝሓትት ኣሎ። ገለገሊኡ ከዓኒ ኣዝዩ ትሑት ዝኾነ ባንድዊድዝ ዝሓትት እዩ ማለት እዩ። ንኣብነት 50 ዝኸውን ስእሊ ኣፕሎድ ክትገብር ወይ ዳውንሎድ ክትገብር 50 ሜጋባይት ጥራይ የድልየካ ክኸውን። ዝተፈላለዩ መፅሓፍቲ ድዩ፣ ሙዚቃ ድዩ፣ ጌምስ ድዩ፣ ኣፕስ ዳውንሎድ ክትገብር ከዓ ከባቢ 25 ዝኾን ዳውንሎድ እንድሕር ጌርካ ከዓኒ ናብ ከባቢ 3 GB ዝኸውን ናይ ዳታ ተጠቃምነት ወይ ከዓ ዳታ ዩሴጅ የድልየካ ይኸውን ማለት እዩ። ስለዚ እቲ ባንድዊድዝ ብመንፅር ከምዚ ኢና እናለካዕና ንጥቀመሉ ማለት እዩ። ካልእ ንምሃሮም ልክዕ ከምዞም ኢንተርነት ሰርቪስ ፕሮቫይደር ዝበልናዮም ሞባይል ሰርቪስ ፕሮቫይደር ከዓ ዝበሃሉ ኣለዉ። እዞም ሞባይል ሰርቪስ ፕሮቫይደርስ ኢልና ንፅውዖም ሓደ ሓደ ግዜ ድማ ዋየርለስ ዳታ ፕሮቫይደርስ ተባሂሎም ክፅውዑ ይኽእሉ እዮም ማለት እዩ። እዚኦም ከዓኒ ኢንተርነት ሰርቪስ ፕሮቫይደርስ ኮይኖም ንባዕሎም ናይ ዋየርለስ ኢንተርነት ኣክሰስ ዝህቡ እዮም ማለት እዩ። ናይ ዋይፋይ ክኸውን ይኽእል ወይ ድማ ካልእ ናይ ኮሚኒኬሽን ኣቑሑት ተጠቂሞም ብዋየርለስ ቴክኖሎጂ ብፍላይ ድማ ብሞባይላትና ኣገልግሎት ናይ ኢንተርነት ዝህቡና ትካላት እዮም ማለት እዩ። ቀፂልና ንምሃሮ ድማ how data travels the internet ዝብል እዚኣ እታ ካልኣይቲ ኣርእስትና እያ። መልእኽቲ ኣብ ኢንተርነት ብኸመይ ንለዋወጥ? ዝበዝሓ ካብ ኢንተርነት እንረኽቦ ሰነዳት ኣብ ሰርቨር ዝበሃሉ ኮምፒውተራት ናይ ዝተፈላለዩ ትካላትን ውልቀ ሰባትን ኢና ንረኽቦ። ኢንተርነት ብዝተፈላለዩ ናይ ኔትወርክ ንብረታት ዝቖመ እዩ። ከም ኣብነት ሰርቨር፣ ራውተርስ፣ ስዊችስ፣ ናይ ዋየርለስ ኣንቴና ከምኡ እውን ከም ፋይበር ኦፕቲክ ዝኣመሰሉ ዝተፈላለዩ ገመዳት ማለት እዩ። ስለዚ በዚኣቶም ተሓጊዙ ሓደ መልእኽቲ ካብን ናብን ይመሓላለፍ። ቀፂልና ንሪኦ ኣርእስቲ ድማ IP addresses and domain names ዝበሃሉ ከዓ ኣለውና። ኢንተርነት ኣብ ክልተ ነገራት ማለት IP ኣድረስን ዶሜይን ኔም ዝበሃሉ ተመርኪሱ መልእኽቲ ካብን ናብን ከም ዝበፃፅሑ ይገብር። IP ኣድረስ ክንብል ከለና ወይ ድማ ኢንተርነት ፕሮቶኮል ኣድረስ ንሓንቲ ንብረት ኣብ ኢንተርነት ዘላ ማለት ኮምፒውተር ትኸውን ትኽእል፣ ሰርቨር፣ ራውተር ዝወሃብ ፍሉይ መፍለጢ ቁፅሪ ኮይኑ ነታ ንብረት ኣበይ ከም ትርከብ ድማ ይሕብረና። ብዛዕባ እዚ ኣብ ካልእ ግዜ ብዛዕባ ኔትወርኪንግ ክንመሃር ከለና ብሰፊሑ ክንሪኦ ኢና፣ ምክንያቱ ኣዝዩ ሰፊሕ ትምህርቲ ስለ ዝኾነ። ቀፂልና እንሪኦ DNS ዝበሃል እዩ። እዚ ከዓ እቲ ዶሜይን ኔም ሲስተም ዝብል ዘሎ እተን ቀዳሞት ሰለስተ ፊደል ንሕዳ ወሲድኩመን DNS ይኾና። DNS ወይ ድማ ዶሜይን ኔም ሲስተም ንብሎ ድማ ንኩሉ ኣብ ኢንተርነት ዘለዋ ትካላት ወይ ሰርቨርስ ኣብ ክንዲ ብቁፅረን ወይ ድማ በቲ ዓንተወይ ተዛርብናሉ IP ኣድረስ ዝበልናዮ ንፈልጠን ንጥቀመለን ብስም ከነለልየን ዘኽእለና መንገዲ እዩ። ንኣብነት www.google.org እንድሕር ኢልና እዚ ሕጂ ሓደ ዶሜይን ኔም እዩ ማለት እዩ። እዚ ግን ንዓና ንኽርዳኣና ተባሂሉ ዝቆመ ነገር እዩ። እቲ DNS እዩ ኮንቨርት ዝገብሮ ዘሎ እምበር እዛ www.google.org ቁፅሪ እያ፣ ኣርባዕተ ቁፅሪ ብዶት ዝተፈላለያ ብኸምኡ እያ ሪፕሬዘንት ትኸውን ማለት እዩ። ዋላ shabyte.com እንድሕር ዳ ኢልኩም shabyte.com ከዓ ናይ ባዕላ IP ኣድረስ ኣለዋ። ግን እቲ ቁፅርታት ክንሕዞ ስለ ዘይንኽእል ልክዕ ከምዚ ኣብ ቴሌፎንና ኮንታክት ናምበር ክንምዝግብ ከለና ሲ እቲ ቁፅሪ ቴሌፎኖም ጥራይ ኣይኮንና ንምዝግቦም፣ ምሽ? ብኡ ከምኡ ክንዝክሮም ኣይንኽእልና፣ ናይ ክንደይ ሰብ ኢልካ ክዝክር ትኽእል። ሕጂ እንታይ ኢና ንገብር? ክንምዝግቦ ከለና እታ ቁፅርን ብሽማ ከዓ ንምዝግባ ማለት እዩ። ስለዚ ነዚ ኮንቨርት ዝገብረልና መን እዩ? ኣብ ኢንተርነት እንድሕር ዳ ርኢና እዚ DNS ዝበልናዮ እዩ ማለት እዩ። ቀፂልና ንምሃሮ ኣርእስቲ ብዛዕባ ወርልድ ዋይድ ዌብ ዝበሃል እዩ ክንርኢ። ኣብዚ ሰለስተ ነገራት ኣተኪርና